Zombie apocalypse. ሰላም ሕዋት ሰማዕቲ ትግርኛ ከም ትልሙድ ምሳኹም ዘለኹ ሓወኹም ዳዊት ሎሚ ከዓኒ ብዛዕባ ከምቲ ኣብ ዝሓለፈ ፖስት ገይረ ዝነበርኩ ብዛዕባ እንታይ ኣሎ ሓድሽ ምስ ቤታ 4 ወይ ድማ ቤታ ፕሮፋይል 4 ዝመፀ ሓድሽ ዝሕድስዎ ነገር እንታይ ኣሎ ክንርኢ ኢና ሶ ናብኡ ከብለኩም ንቐፅል ቀዳምነት ንሪኦ ሕዋት ከምዚ ንሪኦ ዘለና እዚ ሓድሽ እዩ መፅኡ ዘሎ ከም ትሪእዎ ዘለኹም ማለት እዩ እጂ ሓደ ዝኸውን ከሎ ካልኣይ ከዓኒ ብዛዕባ እዚ ዊድች እዚ ዊድች ከመይ ጌርና ኣድ ንገብሮ ማለት እዩ ዝደለኹሞ ማለት እዩ ንኣብነት እጂ ብዛዕባ ኦክሎክ ድዩ ድማ ንኣብነት ድሓን እዛ ቲቪ ኣፕል ቲቪ ክንገብራ ኢና ከም ዘላቶ ዳን ምስ በልናያ ሕጂ ርእይዋ ምስ ርእይዋ ዘለኹ ኣነ ኦሬዲ ኣይከፈትኩዋን ግን ድሓን ከምዚ ገይረ ኣለኹ ከም ትሪእዎ ዘለኹም ክንገብራ ንኽእል ኢና ማለት እዩ ብመቐፃል ከዓኒ ከምዚ ዝኾነ ኣብ ሾርትካት ማለት እዩ ሾርትካት ኣብዚ ኣቲና ዝኾነ ክንገብረላ ንኽእል ኢና ኣብዚ ግን ዝኾነ ብዛዕባ እንታይ የድልየና ዝኾነ ክንገብር ንኽእል ኢና ወይ ድማ ባተሪ ዳሓን ክንገብራ ወይ ድማ ቴክስት ኢሜጅ ላርጅ ወይ ድማ ዝኾነ ማለት እዩ ኣብቲ ኣቐዲምኩም ጌርኩም ዝፀናዕኹም ማለት እዩ ድሓን እዚኣ ገይረ ኣለኹ ኣነ ወዲየ ዳን ኢለ ኣለኹ ድሕር ዝኾነ ክገብር ተደልየ ከምዚ ገይረ ይሪኦ ማለት እዩ ካልእ ከዓኒ ሓድሽ ነገር ዘገርም ነገር እንታይ ኣሎ እስካዕ ከም ትሪእዎ ዘለኹም ኣብ ሴቲንግ እዚ ኤክስፖር ኖቲፊኬሽን ይብለና ዘሎ ኣብኡ ኣቲናስ ርእይዎ እዚ ኦን ክትገብሮ ትኽእሉ ኢኹም ግን ሸር ኮቪድ-19 ድያ ገለ ብለና ኣሎ ቪው ኮሮና ቫይረስ ወሩም ኣብ ኣፕል ስቶር ኢልና ከም ዘሎ ብዛዕባ ዝኾነ ኣይበልክዋን ኣለኹ ኣይፈተንክዋን ኣለኹ ኣነ ብዛዕባ እዚኣ ዝኾነ ክብለኩም ኣይክእልኒ ግን ኣብዚ መፅእ ክንሪኣ ኢና ማለት እዩ እንታይ ጠቕሙ ኣለዋ ክንሪኣ ኢና ካልእ ከዓኒ ከምዚ ትሪእዎ ዘለኹም ከዓ እዚ ቀዳማይ እውን ኣርእየኩም ነይረ ከምዚ ማለት እዩ ዝኾነ ኣድ ክትብልዎ ትደልዩ ወይ ድማ ገለ ማለት እዩ ሶ ነዚኣ ትመስል ነይራ ናይ ሎሚ ኣብ ዝቕፅል ከዓ ብካልእ ስጋ ምራኸብ ቴንኪዩ ሸራይ ንሕማቕ በመቐፃል ከዓ ኣሕዋት ከም ትሪእዎ ዘለኹም ማለት እዩ ሓንቲ ነገር ከርእየኩም እያ እዚኣ ሕጂ ዝኾነ ማለት እዩ ንኣብነት ኣብ ኖት ናትና ድዩ ወይ ብዝኾነ ፅሒፍናያ ዘለና ከምዚ ጌርና ኖርማል መፂና ድሓን ብትግርኛ ክገብሮ ኣነ ብግእዝ ማለት እዩ ከምዚ ገበርኩ ርአ ሕጂ ዝኾነ ፅሒፈ ዝነበርኩ ገለ ከምዝታት መፀኒ ዝኾነ ሰርች ክትገብሩ ትኽእሉ ኢኹም ታሕቲ ስሕብ ኣቢልኩም ማለት እዩ ኖርማል ናብታ ካልእ ከዓ ከብለኩም